እግዚአብሔር አምላክ ባረክ ዝዕድል ስለዛሃበኔን አምላክ መስግኖ ፈቱ በዝዋን እዚ ካላይ ጊዜ እንደገና ተመልሰ ጽቆም ስለዛኻልኩ ክብር ንስሙ ይኹን ብጣዕሚ ኻቲ ዘሐጎሰኒ እንታዩ ከምልኽ ስለዛኻልኩም ስሓዋት ቦነት ሎሚ ጸሎተይ እቶም ሕብረት ዘይብሎም ሓዋት ሕብረት ክረኽቡ ናህናውን እዚ ጉዳይ ተወዲዩ እዚ ጣጣ ተወዲዩ ብሓቅ ኣብ ዝቀድሚት ኣብ ቅድሚ ኣምላኽ ኮይና ክነምልኽ ከመይ ዘገርሚ ናይ ብሓቂ ጽቡቕ ግዜ ነይሩና እግዚአብሔር ኣምላኽ ባረኽ ኣብ ገዛ ኾንካ ከተምልኽን ኣብ ዝኾንካ ከተምልኽን ዓብ ፍልሊ ከም ዘሎ ለመዓልቲ ዝተውዕለ ሕብረት ስለዝሃበና እግዚአብሔር መስግኖ ኣምላኽ ከዓ ነዚ ናይ ጸገም ግዜ እዚ ወዲኡ ኣብቲ እንሓብረሉ ዕድል ክህበና እሱ ጸሎተይ ክብርን ኣምላኽ ይኹን ነሎሚ ኣርእስትና እተዳለወ ምድሓን ዝብል ኣርእስቲ ብዛዕባ ኢና ክንዛረብ ኣብ ቀዳማይ ጴጥሮስ ምዕራፍ 1 ቁጥር 5 እዩ ዘሎ ቀዳማይ ጴጥሮስ ምዕራፍ 1 ቁጥር 5 እዩ ዘሎ ሓዋትና እንተዳውፅዮምልና ክርኢና ቀዳማይ ጴጥሮስ ነዊሕ ግዜ ክንወስድ ኣለና ከምቲ ኣምላኽ ፈቐዶ ከምዚ ኸ ይብል ንስኻትኩም ብሓይሊ ኣምላኽ ብእምነት ነቲ ብዳሕራይ ዘመን ክገሃድ ዘለዎ እተዳለወ ምድሓን ተሓሊኹም ኣለኹም ንስኻትኩም ብሓይሊ ኣምላኽ ብእምነት ነቲ ብዳሕራይ ዘመን ክገሃድ ዘለዎ እተዳለወ ምድሓን ተሓሊኹም ኣለኹም እግዚአብሔር ኣምላኽና ቃልካ ብስምካ ይባረኽ ብስም ወዲኻ ኢየሱስ ክርስቶስ እግዚአብሔር ኣምላኽ ሎሚ ኣምልኾና ንስኻ ክትቅበል بسم ودخ يسوع كريستوس وجزاير أملاخه كل سجدتنا وأملاخه أبخا بتصح نصلي علينا جزاير أملاخه حواتينا حتين هزوخا جزاير ربيه لومي هيوت كوز خلقال كابخا كم تصلي كابسجان دمن أيقونن جزاير أملاخه كابزي تطولو زلهم هو صباح نقول فرد خل ذي كونس كابخا كابتنزل على أملاخ جزاير ربيه قال كنجرنا يصلي الله نقالك أخبره نقالك እግዚአብሔር አምላክ ንስኻ ንገሰሉ በኢየሱስ ክርስቶስ ስም አሜን እንታይ ዝብለና ዘሎ እዚ ቀዳ ነገር ምድሓን ዝብል አርእስቲ ብዙሕ ይደጋገም ንሪኦ መጽሓፍ ቅዱስና እንታይ ምድሓን ዝብል ሕቶ ኩሉ ግዜ ክንምልስ ይግባአና ምድሓን እንታይ እዩ እንታይ ኢልና ሓቲትና كم تاي تدحن كم تطفئ زلو وكان خا كابتي كتفا أكاد مثلا هو بلا يكون حوي ومكرا كاو تدحن مالتي سلزين تاي مالتيو مدحان مالت هذا مثلا حق قدسنا حدا معلت እግዚአብሔር አምላክ እንደቅ ሰባት ዘይኮነ ነቲ ጸላይ ክርስቶስ ዝኾነ ዲያብሎስ ዘዳለዎ ሓደ ናይ ስቃይ ቦታ አዳልዩሎ እቶም በኢየሱስ ክርስቶስ ዘአመኑ ኢየሱስ ክርስቶስ ተቀበሉዎ ሞ ናቶም ካብ ጌታን አምላክን ዝገበርዎ ኣብኡ ክነብሩ ዝወሰኑ ስልጣንነትን አምላክነትን ኢየሱስ ክርስቶስ ተቀበሉ ሁላቶም ምስ ኢየሱስ ክርስቶስ ክኾኑ ከለዉ ንኢየሱስ ክርስቶስ የተቀበሉ ወይ ካን ኢየሱስ ክርስቶስ ናቶም ጌታ አምላክ መርሐይ መድሓኒን ገይሮም ዘይተቀበልዎ ግና ንሰይጣንን መላእክቱን ኣብ ተዳልዎ ናይ ዘላለም ቦታ ኣሎ ማለት እዩ ስለዚ ምንታን ካብኡ ክንድሕን እግዚአብሔር አምላክ ምክንያት ገይሩ ንወዱን ኢየሱስ ክርስቶስ ስለዝለኣኸልና ካብ ሰማያት አምላክ ባረኽ ሰብ ኮይኑ መጽኡ ካብ ቅድስት ድንግል ማርያም ስለተወልደ ብመንገዲ እዚ ከዓ ናይ ዘላለም ህይወት ንረክብ ማለት እዩ እግዚአብሔር አምላክ ባረኽ እዚ እቲ ምድሓን ዝብል ቃል ኣብዚ ግና ጴጥሮስ ይብለና ኣሎ ንምድሓን ንስኻትኩም ክትሕልዎ ኣይትኽእሉን ኢኹም ለና ኣሎ بخيلتكم بناتكم كيلت نزل مدحان نزل كتحلوا يدخلون كلنا الله انت دا بحيل املاخ يزحلو حيل املاخ يزحلو مو قرينات كد انتايو نتيناتكم قد انتاي مدحاننا انت راب እግዚአብሔር املاخ يزحلو خوينو نتيناتكم قد انتايو ابز خايب لنا له دغيم باول بጴጥሮስ ተብለና አለው በእምነት ናይ እግዚአብሔር املاخ حيلي نيتي امانخا امنت እዚ እንታይ ገብሮ ንምድሓን እንታይ ገብሮ ይሕልዎ ምድሓን ክሕልዎ ዝግብኦ ነገር እዩ ማለት እዩ ወይተምን እንታይ ኢልና ዘለና ምድሓን እዚ ክሕልዎ ዘለዎ ጉዳይ ማለት እዩ ከምዚ ስኡልካ ሓንሳ ረኺብካዮ ሻላት ትብሎ ነገር ኣይኮነን እንታይ ዳ
ክትሕልዎ ዘለካ ነገር ምዃኑ ኢና ንርኢ ዘለና ስለዚ ሰብ በሓይሉ ብኽእለቱ ክገብሮ ስለዘይከኣለ ኣምላኽ በዓሉ ኢንተርቪን ገይሩ በሓይሉ እንታይ ገብሮ ነቲ ምድሓን ሰብ ይሕልዎ ሰብካ እንታይ ገብር ኣሎ ከኣምን ኣሎ እግዚአብሔር ኣምላኽ ከኣል ምዃኑ ኣሚኑ እንታይ ገብር ኣሎ ነገሩ ኩሉ ጉዳዩ ንዑ ንኣምላኽ ሂቡ ተስኡ ኣብ ኣምላኽ ገይሩ እንታይ ገብር ኣሎ ክነብር ኣሎ ማለት እዩ ኣምላኽ ይባረኽ እዚ ዝብለና ዘሎ እዎ ጊደ ኣምላኽ ኣሎ ጊደ ሰብካ ኣሎ ሰብ ሓይሊ ይብሉን ኣምላኽ ሓይሊ ኣለዎ ሰብ ኩሉ ግዜ ተጻራሪ ሓይሊ ኣለዎ ኣብዚ ምድሪ እዚ ሱኻ ሓይሊ ኣጋንንቲ እዩ ኣብዚ ምድሪ ዘሎ ገዛኢ ዓለም እዚ ኣብዚ ምድሪ ምስሊ ዘሎ ኣምላኽ ግና እግዚአብሔር ኣምላኽ ባረኽ ካብኡ ስለዝዓበየን ስለዝሓየለን ካብዚ ጸላኢ እዚ ከድሕንና ክእል ጸላኢ ኩሉ ግዜ ነቲ ምድሓንና ክምንጥል ከጥፎ ይደሊ ምክንያቱ ንሱ እንታይ እዩ ድሌቱ ሒዙና ኣብቲ ንሱ ተፈርደሉ ቦታ ሒዙና ካብ ትደሊ ኣምላኽ ግና እንታይ ገብረና ኩሉ ግዜ ካብኡ ይከላኸለልና ኣነ ንስኹም ግና እንታይ ገብር ኣለና ከምቲ ሓደ ሕፃን ቆልዓ ንወላዲኡ ኣሚኑ ዝኾነ ይኹን ነገር ዝፅበ ንሕናኻ ንኣምላኽና ኣሚንና ንሱ ከምዚ ክእል ፈሊጥና ክንእመን ኣለና ማለት እዩ ኣምላኽ ባረኽ ስለዚ ፍቓድ ተኣማኒ ይሓትት ብድሕሪ ግና ኣብ ኢድ ኣምላኽ ወድቕ ነገር ኩሉ ኣምላኽ ባረኽ መንፈሳዊ ነገር ኩሉ ኣብ እንታይ ተመስረተ እንታይ ዳልናዮ ኣብ እምነት ተመስረተ ዕብራውያን 11 ብግልጽ ዝነገረና ነገር ኣሎ ኮይኑ እምነት እዩ ወሳኒ ብእምነት እንዳበለ ደጋጊሙ ቃል እግዚአብሔር ኣምላኽ ይነግረና ኣምላኽ ባረኽ ብእምነት ይሁን ኩሉ ነገር ስዒሮሞ ብእምነት ዝብል ነገር ንርኢ ስለዚ እምነት ወሳኒ ዝኾነ ግደ ኣሎ ማለት እዩ ኣብ ህይወትና ኣምላኽ ባረኽ ስለዚ ሓደ ኢየሱስ ክርስቶስ ስዕብ ዘሎ ሰብ ኣሚኑ እዩ ዝኸይድ እዚ ኸውን ደኣ ስለምንታይ እዩ ዝብል ሓሳብ ክመፀና ክእል እዩ ሰብ ዶ ሓንሳብ ምድሓነ ውልድነቱ ወይ ከዓ መሰል ውልድነቱ ከጥፍእ ክእል ድዩ እንተዘይተሓልዩ ሲ እንተዘይተሓልዩ ሰብካ እንተዘይኣሚኑ ተኣማኒ ዘይኣሚኑ ሲ ውልድነቱ ከጥፍእ ክእል ድዩ ቃል ኣምላኽ ብግልፂ ተዛረበና ከምኡ ኢሉ ይዛረበና ልዕሊ 33 ጥቕሲ ኣብ ዘለኒ ኩሉ ግና ክንብዋ ይክእልኒ እዎ ሰብ ምድሓኑ ከጥፍእ ከም ዝኽእል ኣብዚ መፅሓፍ ቅዱስ ዝዛረብ እዩ ገለገለ ምናልባት ሕጂ ዋት ክትብሉ ትኽእሉ ኢኹም ስለምንታይ ቃል ኣምላኽ ግና ብል ኣሎ ዕብራውያን 6:4-7 ከም ዝብለና ፅሑፍ ኣሎ ነቶም ሓደ ግዜ ብርሃን ዝበርሃሎም ሰማያዊ ውህበት ከዓ ዝጠዓሙ ተማቐልቲ መንፈስ ቅዱስን ዝኾኑ እቲ ሰናይ ቃል ኣምላኽን ሓይልቲ ትመፅእ ዓለምን ከዓ ዝጠዓሙ እንተወደቑ ንወዲ ኣምላኽ ከም ብሓድሽ ንርእሶም ስለዝተቐብልዎ ብግህዶም ዘላግፅሉ ስለ ዝኾኑ ከም ብሓድሽ ንንስኻ ክሕደሱ ኣይከኣሎምን እዩ እታ ብዙሕ ግዜ ነቲ ኣብኣ ዝወረደ ዝናብ ዝተስተየት ምድሪ ነቶም ብዛዕባኦም ዝሓርስዋ ዝጠቅም ፍረ እንተሃበቶም ካብ ኣምላኽ በረኸት ትረክብ እያ እሾኽን ዳንዴርን ተብቆለት ግና ንቕፈትን ጥቓ መርገምን እያ መወዳእታውን መንዳዲ ይብለና ዕብራውያን 6:4-7 ስለዚ ከዓ ይብለና እንደገና ዕብራውያን መሊሱ ፍልጠት ሓቂ ምስ ረኸብና ፈቲና ሓጢኣት እንተገበርና ተስክሕ ምፅባይ ብፍርድን ነቶም ፃርቲ ትበልዕ ቀንዒ ሓውን ክኸውን እምበር ደጊምስ ስለ ሓጢኣት ዝስዋዕ መስዋዕቲ የልቦን እቲ ንሕጊ መውሲየ ዘፍረሰ ብቓል 2 ወይ 3 ምስክር እዩ ብዘይ ድንጋፅ ዝመውት ንወዲ ኣምላኽ ዝርገፀ ነቲ ተቐደሰሉ ደም ኪዳን ከዓ ዘርከሰ ንመንፈስ ጸጋውን ዝፀረፈ ግዳ ክንደይ ዝገደቕ ፃዓት ዘይግብኦ ይመስለኩም ይብለና ዕብራውያን 10:26-29 እንደገና ጴጥሮስ በዓሉ ኣብ ካልኣይ ጴጥሮስ ምዕራፍ 2:10-12 ከምዚ ይብለና ብፍልጠት ጎይታናን መድሓኒናን ኢየሱስ ክርስቶስ ካብታ ርክሰት ዓለም ዓምሊጦም ከም ብሓድሽ በኣ ተጠሊፎም ተሰዓሩ ካብ ቀዳማይ ዳሕራዮም ዝገደደ እዩ ዝኸውን
ማለት እንሳቶም እናፈለጥዋ ካብቲ ተዋህሙ ቅዱስ ትእዛዝ እንድሕር ካብ ዝምለሱስ ነታ መገዲ ጽድቂ እንተ ዘይፈልጥዋ ምሕሾም ነይሩ ከምቲ ትምስላ ሓቂ ከልቢ ናብ ትፉ ተመልሰ ሓሰሞም ተሓጺባስ ኣብ ጸብሪ አንገርግረ ዝብሎ በጽሒዎም ኣሎ ዝብል ብዙሕ ጠቕሳት ኣለና ከምኡ ዝብል ስለዚህ እንታይ ዝብልና ዘሎ እምነት እንታይ ኣለዎ ማለት እዩ ክሳብ መወዳእታ ክሕሎ ኣለዎ ማለት እዩ ሓንሳ ተወሊድካ ኢኻ እሞ ከም ድለካ ፋሉል ንበር ዝብል ወላ ሓንቲ ሕጊ የለን ተወሊድካ ኢኻ ከተጽንዖ ኣለካ ክትሕዞ ኣለካ ክትሕዞኻ ንስኻ ዓቕሚ ስለ ዘይብልካ ነቲ ክትሕዘካ ዝኽእል ነቲ ከንብረልካ ዝኽእል ነቲ ክሓብኣልካ ዝኽእል ንዑ ኣምላክካ እንተ ትገብሮ ትእመኖ ስለዚ እምነት ኣብዚ ዝመጽእ ኣምላኽ ባረኽ እቲ ዝድንግጽ ኣምላኽ እቲ ዝኽእል ኣምላክካ ኩሉ ግዜ እንታይ ገብር ንስኻ ስለ ዝኣመንካ ነቲ ምድሓንካ እንታይ ገብረልካ ይሕልወልካ ዋ ከምዚ እንተ ደኣ ኮይኑ ከመይ ደኣ ገይሩ ሰብ መንግስቲ ሰማይ ክኣቱ ይኽእል ዝብል ሕቶ ክንሓትት ንኽእል ኢና ክንፈርሕ ይግባአናኒ ኣምላኽ ባረኽ ከምዚ ዝብል ከዓ ጥቕስ ኣለና እምበኣርስ ሕጂ ይብለና ጳውሎስ ከዓ ነቶም ብክርስቶስ ኢየሱስ ዘለዉ ኩነኔ የብሎምን ኣሜን እንታይ የብሎምን ነቶም ብክርስቶስ ኢየሱስ ዘለዉ እንታይ የብሎምን ነቶም ብክርስቶስ ኢየሱስ ዘለዉ እንታይ የብሎምን ኩነኔ የብሎምን ዋይ ንምንታይ ኩነኔ ዘይብሎም እቲ ዝሕልው ኣምላኽ እንታይ ገይሩሎ ማለት እዩ ይሕልዎም ኣሎ ኣምላኽ ባረኽ ይሕልወሎም ኣሎ እቲ እምነቶም ይሕልወሎም ኣሎ እቲ ምድሓኖም ይሕልዎ ኣሎ ኣምላኽ ባረኽ ነዚ ወላ በደል እንተሎ ወላ ሓጢኣት እንተሎ ወላ ኣበሳ እንተሎ ዝጣበቕ ጎይታ ከም ዘሎ ዮሃንስ ደጊሙ ጽሒፉልና ኣሎ ኣብ ቀዳማይ መልእክቱ ዝጣበቕ ጎይታ ኣሎ ኣምላኽ ባረኽ ስለዚ እንዳፈርሓና ምድሓነ ከጥፍድ ኣጥፍን እንዳብላ ንብረሉ ጉዳይ ኣይኮነን ምእማንና ግና ኣገዳሲ እዩ እቲ ቀዲሙ ዝረኣናዮ ጽሑፍ ተራእናዮ ንኢየሱስ ክርስቶስ ረጊጽናዮ እንተኸድና እንተኸሓድናዮ ሲ ተመሊስና ኣድሕነኒ ክብሎ ይንኽእልና ማለት كحيرنا يو الناس مودة أبتي مودة مسات حسي كندحنا مالتها يكون نتزد حننا نعوينا نحزو حنسا مسدحنا بوسي نعوها أنت نقبر نزل عالم نأمنه أيدلك كان أنت الكايو كن أيدلك خير بجد دي بقولوا قبرك يا خلين أملاخنا أملاخ أنتايو أملاخ مرجعي كابزف ترت جميرو እግዚአብሔር ንዘላለም ንሰብ መስፈጠሮ ንሰብ ምርጫ ይቦ ባርስ ሕጂ ነቶም በክርስቶስ ኢየሱስ ዘሎ ኩነን የብሎም አምላህ ባረኽ ኣይትፍራሕ አው ሓብቲ ዘፍርሕ ነገር ወላ ሓንቲ ነገር የብልናን ንምንታይ ተበልኩምኒ ኢየሱስ ክርስቶስ እዩ ምሳና ዝነብር ኢየሱስ ክርስቶስ ዘንብረና ንኢየሱስ ክርስቶስ ተኻድናዮ ጥራሕና ክንፈርሕ ዘለና ንኢየሱስ ክርስቶስ ኢና ሻላን ተበልና ኢና ክነብል ዘለና أواتي أنت يبلنا أبو إنجيل تبلنا له كم حدث أجانن توصيله دحر يخيد مو يلو تأجانن تخيد مو ما تو يسني له شو تملسو نبتا زنبر الله بوتا ملس تريدو قناعة أنا عيلو شواعر صحاح إني ملس يبل أنت رأيت سبت تملس ونبتني أجان أنت نبرة ينبر الله خينو أجان أنت من قسماي أورسني بيسوع كريستوس تولد راح من قسم أملاك سورس بتنقال يسمعون بتلاخر نزأمن نزل عالم يوت الله تو كداني الوت إني أملاك بارخ بتنقال يزأمن يسمعون سوري نقال يسمعون بتزل آخر نزأمن نزل عالم يوت الله تو زي كداني الوطني مون تدايو مصحف قدس ጋጨሎ ማለት መጽሐፍ ቅዱስ ናዶ ነንሕዱ ጋጨሎይ
አይመስለኝም አይጋጨን መጽሐፍ ቅዱስና ንክርስቶስ አሚን ካዮ ንስኻ ተንብረኒ ንስኻ ተሕሸኒ ንስኻ ተዋጻኒ ኢሉ ዝሓዘ ሞ ንክርስቶስ ጠቢቁ ዝኣመነ ክርስቶስ እንታዩ ንዕት ጠበቃዩ نزارب زلنا زي حجي حاجات تجبره كم زي تجبره أنت ورقة قال نو سكون نزارب زلنا نخرستوس تمليسو أنت خادي تقال أملا زلنا زلوا نخرستوس مليسو أنت تجبره أنت خادي زلنا زلوا we have to be careful كنت إنك قال لنا أسوء لنا خصم علينا أنت خادي نخرستوس امبر املاخ ايكونن نسب تقرفو زلو سب عالو فتيو انت قرفو عدلني انت بلت رايو تمثل ولد نوتسن مالتي مصحف قدسنا يغاچني كلت تقارن تمثل ነገር አለው ግና አይቃረኒ ሐቂ ኢየሱስ ክርስቶስ አይደለ ካኔ ኤልካ አንተርጌስ ካዮ ወልሃንተ كم تاب يدرس بلا زلوا نتا إذا أمن كاي أمنت نتا إذا دحين كلا مدحين حلول كازخل أقام زلوا خالي يلن ندقنا زياخ دقما يسوع كريستوس نتوجيت أو جيتوت أدلكاني أنت رأيلكا قديف كايوسي نتا أمنت وكان نتانات كام مدحين حلول زخل كلا أقام زلوا يلن كتاب قال كازخل خالي يلن أدلكان أنت رأيلكايس قال ولا حدا يلن كل زلوا أنا بنتي قانقا خردو كتابق الكازخل حيال كالي زخون مو كرتع زي خلسي كالي يلن يسوع كريستوس رايو إذا لنا زلوا مالتي نجرج النعون تتأمين كيا جنا نسون تايو أي حد كانيو عشي شايب لك كانيو نتي توهب كاي نزلال نيوت كحدقك كازخيل ولا حدا يلون مناتو نسو عمسل زلو مالتي أملح بارخ أبتقند حساباتي كملس أبتدحري زمن كجحاد زلو تدالو مدحان زبلك على الله تدالو مدحان أبتدحري زمن كون زلو انتي بيدروس تدالو مدحان انت يكون خون زي تدالو مدحان زي سوري في ابتدحري زمن كخون زلو انتي تدالو مدحان انتي زي تدالو مدحان زي انتي يخون ابد وان زي انتي تفتصم دحريك قلت ايه درجة مدحنا ثلاث درجة خمس اللو دحريك ريه كزارب اللي أبزق زي زقنا زخون نقرأكم قدامي دم بقيت هذا القصة كلهم تكونيم ده يزورنا كتوسيم قدامي يكون هذا تحمل سمعرف بمولو كم ببونه خيلنا أبزق تمودة هم بدحان ده يزخون دم بقيت هذا القصة كلهم تكونيم كتوسيم قويتا بعلو بنيتزاز قدرتان بدمص لق ملاكتن بملكت املاخن كاب سماي كورديو يبل باولوس اتوم بكريستوس زموتون قدمتا يكونيم كتسويم سلازي تنساي يكون املاح بارخ قويتا بعلو املاح بارخ بنيتزاز قدرتان بدمص لق ملاكتن بملكت املاخن كاب سماي كورديو مو اتوم بكريستوس موتون قدم تاخونيم كريستوس ابزي من يوم تنسو لنا زلو اتوم بكريستوس زموتو امينوم زموتو ማለት ስለዚህ ሓደ ካብቲ ዝኸውን እንታይ እዩ ትንሳኤ ከውን እዩ ኣምላኽ ባረኽ ኣብቲ ናይ መወዳእታ ምድሓን ሓደ ካብቲ ዝኸውን ነገር እንታይ እዩ ትንሳኤ ሙታን ከውን እዩ ጎይታ ይባረኽ እንደገና እቶም ብሂወት ዘለው ኣመንትኻ እንታይ ኮኑ እዮም ክንጠቑ እዮም
دحرزي نحنا بيوت نحنا ذلنا نبقبال قيتا أير مساواتهم حبيرنا بدبنا خن العالينا أملاح بارخ كومو ونحوار مسوقيتا كنبرينا هاليلويا دس يبلغكم من حواد دس بالمش ويها بارخ أبزي كالخا كان بمدلو خبر رأي يوحنس نعرف شديد قدر عسر تخل تنتهي له أنت عم بيبكمو تم قدوسان لمانو يلمونيم مكر حواسنا مع السوداء زولو كسي له ده حد معرف شو عاد قدس شعات تجمرنا أنت بيبناقنا انتهي له نببو خبو جميع نببو مع رأي يوحنس نببو الله بارك كم بودلي هاليلويا كم قصة عادة خمس بلالو دحرزي دمار أخو إنه كم كل ما هذابن على ذاتن هذاتن كبزلو قنقاتن تأكبو حدقوا قصرهم زي خل بزحسب سعادة خداونتي تخدمهم شنفرتي عبادهم حزم أكون متزفان أكون متي جنشلن دو إلهم رأخو برحنيتي أبزفان تأميزلو أملاخنا نتجنشل ينابلو عيلهم تقدروا يبل كندا عادة هزب كندا هزب يبلنا زلو كندا قصرهم كندا هذا دحرز دما إنه كلهم هذابن على ذاتن هزتاتن كبزلو قنقاتن التأكبو حادقوا كقصرهم ذيكل بزحات سب عادة داونتي تخدمهم شنفرتيه أم أداهم حزم أبكرمي تزفان أبكرمي تجنشلن دويلهم رأخو يبل من يوم زيوم دواتيوم إتهم أبتش نشوعات عمت نمكرا جزية في اللي هتنزحل هتنمشرش هسلس عمت فرقان جزية بمكرا زحل فوق قدسان يوم زيوم حتى أرجع خزارة مثلني زعبا زي رأي هوانس بزح يزرر سمعون دي كنت أقول بزح يدلنا كم دلك هذا ترجم نجارات هلا we have to be careful معرف هذا كسر معرف ثلاثة بزعبا بتخسيان الزارب كم معرف أربعة تجمعوا زلوكنا بمولو بزعبا إسرائيلي دقنا كم معرف هذا كسر معرف ثلاثة الزارب بزعبا بتخسيان معرف أربعة تودا كون الحرد اللي كله تاريخ إسرائيل بمولو جناخ أبزوان الزخا بجكا إسرائيل زدحنو سواتها لو تمن بزح زبحالة تاي تمتين أربعة شح وانجلايان أقل زخونو زبل زربا له بزحات نبغي تخمت يوم شو قلقلونا له من البات لانجات أنهم تنسي مسكونة كي تنتقو طرفوها شعو زموت له سلذي أرتك زي زموت كندي مروم على متحف قدس كابزل له على تاتن قاد هاتن التاكو حدا قادرهم زي خل وزحات سبت عادة خداونتي تخدنهم شنفرتي أدام حزم أبكرمي تزفان أبكرمي تجنشلن دو إلهم رأخو زبلا له سلذي منن قادرهم زي خل بزحات أبكرم بقيت همزيم أزي نعي أيرد عن النيرو مالك المحجي بزحات سؤال كلون مثل النبرة إتهم آمن تقول لهم مثل النيرو أيكون نزيا أتا متجرشتا أبتان متجرشتا شو عاد عمد بفلك أبتان أتا متجرشتا سلست عمد فرقان كمتن العلي بزح حزبنا أو جيت أحمد مس يجوز زارب زلوا مالتي سلزي وانا تو خوني أملاح بارك هاليلويا أنا بتعمل دسلوني إذا كان بوه الله فنتي حيله I don't know إذا كله حاسب كله اتيوم بتي أبيكم كلهم كرهوا يوم كلهم كدسان أبي كرهوا يوم مسيح يسوع كريستوس كرهوا يوم ثم يتم زنبر وقت السويم آمنت كلهم بكله سقاين مكران ولا تحلفوا ثم أمدري تصنحوا خانها أملاح بارك نصوم خانها خنتاويم ثم بمكر هذا حلفون شعوك مسيم مالت it's a process كم تبحر معل زودنا نقرأ يكون it's a process جزيه
ምክንያቱ እቶም መጀመሪያ ዝስኡ እቶም ብክርስቶስ ዝሞትዮም ወይ ዝደቀሱ ብድሕሪኡ እቶም ብህይወት ዘለው ክርስቶስዮም ኩላቶም ኣይክራኸቡ እዮም ፀረ ክርስቶስ ክመፅና ዝምድር እዚ ኣብዚ ምድሪ ክነግስ እዩ ነዚ ምድሪ ዝገዝ እዩ ክብሪ ሰብዓልቲ ቤተ ኣብዝላ ከመይ ገይሩ ትብል ኣላ በቲ ትገብሮ ዘላ ምልክት ኣነ ዝሪኦ ዘለኹ ከምኡ ክኸውን እዩ ዲስካሽን ንገብር ከለና ያ ቃል ኣምላኽ እዩ ንኩላትና ዝዓርቀና ቃል ኣምላኽ ካብ ዘፍጥረት ክሳዕ ርኣይ ክሳዕ ዘየፅናእናዮ ዘይረኣናዮ ብትክክል መልክዑ ወይ ከዓ ብትክክል ናቱ ፒክቸር ክንርኢ ኣይንኽእል ኢና we have to be careful ስለዚ ንሕና እቶም ካብ ሞት ተንስኡን እቶም ብሂወት ነይሮም ዝተነጥቁን ክልቲኦም ኣብ ሰማይ ምስ ክርስቶስ ክራኸቡ እዮም ተራኺቦም እቲ ኣብ ምድሪ ዝግበር ቲያትር ኩሉ ክርእዩ እዮም እዚኣቶም ካንኻ በቲ ኩሉ መከራ ሓሊፎም ኩሉ ዋጋ ከፊሎም ሰብ ዘይክእሎ ከቢድ ዝኾነ መከራ ወይ ካብ ፈተና ሓሊፎም እንታይ ገብሩ እዮም ክመፁ እዮም ኩላቶም ሽዑ እንደገና ምስ ክርስቶስ ናበይ ክመፁ እዮም ናብ ምድሪ ክመፁ እዮም ምክንያቱ ምስ ክርስቶስ እንታይ ኮኑ እዮም ክነግሱ እዮም ወይ ከዓ ምስ ክርስቶስ ክኸብሩ እዮም ዝብለና ቃል ኣምላኽ ኣብዚ ግዜ ካ እንታይ ኣሎ ኣብዚ እዋን እዚ ካ እንታይ ኣሎ ኣብቲ ናይ መወዳእታ ምድሓንካ እንታይ ኣሎ ፍርዲ ኣሎ ኦኬ እዚኣ ካ ብዙሕ ኮንፊዝ ትገብር እያ ክርስቲያን ደፍረድ እዩ ሓንሳ ምስ ድሓን ደፍረድ እዩ ኣይፍረድን እዩ ክርስቲያን እዚ ከይንጋገ ኣይፍረድን እዩ ዓውለዶ ክብሎ እንደገና ክርስቲያን ኣይፍረድን እዩ እንታይ ዳ ኣይፍርድ ዝብልዳ ክርስቲያን እንታይ ኣይፍርድ ዝብለና ምክንያቱ ካልኣይ ቆሮንጦስ 5 ምዕራፍ 10 ቁጥሪ እንታይ ዝብለና ነፍሲ ወከፍ ነቲ ብስግኡ ከሎ ዝገበሮ ሰናይ ይኾነ ወይ እከይ ምን ተቐበል ኩላትና ኣብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና ስለዚ ድማ ኣብ ስፍራና እንተኣሊና ወይስ ኣብ ወፃኢ ንዑ ክንሐግሶ ንፅዕት ኣለና ኢሉ ካልኣይ ቆሮንጦስ 5 ምዕራፍ ቁጥሪ 10 መዝሙር 62:12 ማቴዎስ 16:27 ኤፌሶን 6:8 ክነንብብ ከለና ሕጂ ግና እታ ዘንበብኳ ጠቕሲ ካልኣይ ቆሮንጦስ ምዕራፍ 5 ቁጥሪ 10 እንታይ ኢሉ ነፍሲ ወከፍ ነቲ ብስግኡ ከሎ ዝገብሮ ሰናይ ኮነ ወይ ስከይ ምን ተቐበል ኩላትና ኣብ ቅድሚ መንበር ፍርዲ ክርስቶስ ብግዲ ክንገሃድ ኢና ስለዚ ድማ ኣብ ስፍራና እንተሊና ወይስ ኣብ ወፃኢ ንዑ ክንሐግሶ ንፅዕት ኣለና ኢሉ እታ ኣብ መንበር ፍርዲ ትብል ቃል ኣብዚኣ ዘላ እታ ብኤማ ትብል ቃል ናይ ግሪክ ቃል እያ እታ ፍርዲ ትብል ቃል እንታይ እያ ብኤማ ክልተ ዓይነት ትርጉም እዩ ዘለዋ እታ ሓንቲ ሪዎርድስ ወይ ካን ከዓ ዓወት ምስ ዓወትካ ትረኽቦ እንታይ ዝበሃል ሰብ እንዲ የለና ኣብዚ ሞት ሕግዘኒ ብልጫ ምላኽ ባርኩም ብልጫ ትቅበል ግና እቲ ብልጫ ዝወሃበካሲ ከም ብመጠን ክትናይካዮ እቲ ዝተዓወትካዮ ዓወት እዩ መብዛሕትኡ ኣብቲ ናይ ግሪክ ካልቸር ወይ ከዓ ባህሊ እንተዳርኢና ኣብቲ ናይ ቀዳሞት ማለት እዩ እዚ ኩሉ ነገር ኣብ ምንታይ ዝግበር ነይሩ ኣብ ሓደ ኣደባባይ ወይ ከዓ ናይ ዕዳጋ መዓልቲ ይግበር ኣብዚ ግዜ እዚ እንታይ ይግበር ነይሩ ማለት እዩ እቶም ብጉያ ይኹን ብኣትሌቲክ ብካልእ ኩሉ ተዓወቱ እንታይ ገብሩ ኣብ ቅድሚት ይቐርቡ እሞኒ ነፍሲ ወከፍ ከምቲ ክስታዮም እንታይ ገብሩ ይወስዱ እቲ ከምቲ ዕዋቶም ይወስዱ እዚ ፍርዲ ይበሃል ወይ ከዓ ፍርዲ እዩ ንስኻ ቀዳማይ ወፂኻ ንስኻ ካልኣይ ወፂኻ ንስኻ ሳልሳይ ወፂኻ ፍርዲ እዚ ሓቂ ዶ ብግርኛና ሓንቲ ቃል ጥራሕ ዘላ ወላ እንግሊዝኛውን ሓንቲ ቃል ጥራሕ ዘላ ጃጅመንት እያ ትብል ግሪክና ነዚ ቃል እዚ ብክልተ ነገር ብክልተ ትርጉም ክወስዶ ይኽእሉ እቲ ሓደ ፍርዲ ኣሎ ከይንጋገ ፍርዲ ኣሎ ካልእ ፍርዲ ኣሎ ራእይ ዮሃንስ ምዕራፍ 10 ንሱ ኻንኻ እቲ ናይቲ ፃዕዳ ዙፋን ፍርዲ ዝበሃል እዩ ኣብ መወዳእታ ዝኸውን እዩ እቲ ናይ መጨረሻ ድሕሪ 6 ዓመት ኢየሱስ ክርስቶስ ስልጣኑ ኩሉ ነቦም ዝተረከበ ንሕዋቱ ምስ መሰለ ሽዑኡ ዝኸውን ፍርዲ ኣሎ ንመን እዩ እቲ ፍርዲ እቲ እቶም ኣብቲ ቀዳማይ ትንሳኤ ዕድል ዘይረኸቡ ሽዑ እዮም ትስኡ ሽዑኡ ፍርዲ ኣሎ ከይንጋገ ነዚ ኮንፊዝ ከይንኸውን እየ ዝዛረብ ዘለኹ ስለዚ ኣብዚ መወዳእታ ምድሓን ዝኸውን ነገር እዚ ንዓይ እንታይ ገብረኒ ኣሎ መስለኩም ንውሽጠይ
يسراسرو أملاخ بارخ حقوس معني أتي بتي كل خان تكون خا تكبها دحر كل نجار كودا كريستوس كأحمد سيو أبي يرسالم كنجسي كيتها بارخ زي تينا مودة ثامر حاني نزيئهم تحلهم اللهم زلنا زل الأملاح تحلهم اللهم بحلهم ما يكونن ترى بناء أملاح حالي تحلهم اللهم أنت بخمي بناء أملاح حالي بناتكم كلتجنا أيكونن حواتي أنا نسخمن كنأمنوا زلنا منيو እግዚአብሔር አምላኽና እዩ ክንእመኖ ዘለና መንዩ እቲ አብክንዳና ሓዲግ ሰማይን ሓዲግ ምድርን ዝወሓለ ኢየሱስ ክርስቶስ እዩ ጌታ ይባረኽ ክንእመኖ ዘለና መንፈስ ቅዱስ እዩ ኩሉ ግዜ ኣብ ውሽጥና ኮይኑ ተዝገብር ዝረትዓና ኣብ ውሽጥና ኮይኑ ኣጆኻ ይብለና ዝተባብዓና ክንነብር ዝገብረና ኣዋት ነዚ ተዳልዎ መድሓን እዚ ተዓዲምኩም ኣለኹም ነዚ ተዳልዎ መድሓን እዚ ተዓዲምና ኣለና معلت حاجوس خووني قلت هاي بارخ كله نجار كودايو چاو زبل نجار كله ناس مدرسة كله قلت أمتم كودايو قلت هاي يسوع كريستوس خبريو أنا نسخو من كان خا مسؤول كن كبرينا قلت هملاخ بارخ نحنا أنت يزبله مسؤول حسارة مكرا أنت تسقمنا ده كان كوننا مسؤول خا كن كبرينا نبو ورستو نود خان تان كوننا موارستو يلنا باولوس أب أفسر رومي صاحب كل شامل معرف سلزي حواتي أبز وان إذا تخون حقوس أحد كبسركم اللي زله أجوهم زبل نجريو تسفانا عبيو تسفانا موليو زبنا زلو عوت عبيو بدعوازك حسب كل لغة أنا بدعميو دس بلني وشتيك السراسر ስለዚህ እንታይ ለለኹ ትንሳኤ ኸውኒ ኢየሱስ ክርስቶስ ዝጽበው ጌታ ክቕበልዩ ነቶም ብኡ ኣሚኑ ዝሞቱ እሙኻ ዝትስኡ ኢየሱስ ክርስቶስ ቅበይ ንመን እዩ ነቶም ምንትኡ ዝነብሩ ዘለዉ ምስሙ ዝነብሩ ዘለዉ ኣብ ሰማያት ሓጎስ ኸውን እዩ እቲ በዓል ቃና ዝብል ዘሎ ቃና ዝብል ቃል ኣሎ እዚ ሓደ ዘይተፈጸመ በዓል ኣሎ ካብቶም ዘይተፈጸሙ በዓላት ክልተ በዓላት ናይ ኣይሁድ እዮም ዘለዉ ሓደ በዓል ቃና እዩ ካልኣይካ በዓል ዳስ እዩ በዓል ቃና እዚ ኢየሱስ ክርስቶስ ክመጽእ ከሎ ዝኸውን እዩ በዓል ዳስ ካንኻ ኢየሱስ ክርስቶስ መጸ ምስ ነገስ ኣብ ምድሪ ዝኸውን በዓል እዩ ስለዚ እዚን ክልተ ዝተፈጸማ ዘሎ በዓል ናይ ቃና ክኸውን እዩ እንታይ ድምፅን መለከትን ክኸውን እዩ ጌታ ይባረኽ ኢየሱስ ክርስቶስ ሽዑ ብክብሪ ክመጽእ እዩ ነቶም እሙናቱ ክቕበሎም እዩ ስለዚ ከምቲ ኣንተ ዝበልኩሁም እምበኣረይ ሰብ ሓደ ግዜ ጥራሕ ኣይኮነን ዝድሕን ዝብል ሕቶ ክለዓል ዝኽእል ሓሳብ እዩ ኣብ መወዳእታ ዝብል ቃል ስለ ዘሎ እሞ ኸዳት መጀመርያ ዝነበረ ኸዳ ምድሓን ዶ ኣይኮነን እዩ እቲ ንክርስቶስ ክንቅበል ከለና ዝነበረ ምድሓን ከም ምድሓን ዶ ኣይኮነን እዩ ዝብል ሕቶ ክመጽእ ይኽእል ሰለስተ ደረጃ ምድሓን ከም ዘሎ ነጊረኩም ኣለኹ እቲ መጀመርያ ምድሓን እንታይ እዩ ኣብ ወንጌል ዮሐንስ ሳልሳይ ምዕራፍ ዝረኽቦ እዩ ንስኻ እንታይ እዩ ከምቲ ብስጋ ተወለድካ ከምኡ ከዓ መንፈስ ክትውለድ ግድን እዩ ከምቲ ካብ ኣዳም ተወለድካ ከምኡ ከዓ ብክርስቶስ ክትውለድ ግድን እዩ እቲ ቀዳማይ ሰብ እንታይ ኮይኑ ሞት ሒዙ መጽኡ እቲ ካልኣይ ሰብ ኢየሱስ ክርስቶስ ግን እንታይ እዩ ህይወት ሒዙ መጽኡ ስለዚ ካብቲ ዝሞተ ናብቲ ህይወት ዘለዎ ካብኡ ክትውለድ ግድን እዩ እዚ ምንም ዘሻሙ ጉዳይ ይሆን እዚ በኽሩ ሙላድ ይበሃል ነዚ ወንጌል ዮሐንስ ሳልሳይ ምዕራፍ ምንባብ ይሓትት ኣምላኽ ብፍቃድ ርእሱን ይብል ጳውሎስ ጢሞቴዎስ ጽሕፈሉ ከሎ ኣምላኽ ብፍቃድ ርእሱን በቲ ብክርስቶስ ኢየሱስ ቅድሚ ዘመናት ዓለም ተዋህበና ጸጋ ኣድሓነና ብቅዱስ ጽዋዓውን ጸዋዓና እምበር ብግብርና ኣይኮነን እዚኣ ምድሓን እዚኣ ብግብርኻ ትርከብ ኣይኮነትን ብዙሕ ግዜ ሰብ ባዕሉ ብዝገበሩ ነገር ክምካዕ ደሊ ኣይኮነትን ብናይ ኢየሱስ ክርስቶስ ዓወት ኢኻ ትዕወት ሓወይ
بنا يسوع كريستوس قبري خا تدحن بناتك قبري والحنت مناتو صدقنا يلو باولس كم صيو چرقيو سوري إساياس صدقنا انت يلو كم حدا بدم تعلسه التبلاشو چرقيو والحنت ناسنا زخونه ነገር والحنت ነገር كلنا يخلنيو ነገር ግን بتي زفتو እግዚአብሔር አቦ እምኻ ነወዱ ዝለኣኸ እንታይ ብለናሎ ኣምላኽ ብፍቓድ ርእሱን በቲ ብክርስቶስ ኢየሱስ ኣብ ቅድሚ ዘመናት ዓለም ተዋህበና ጸጋ ኣድሓነና ብቐዱ ጽዋዓ እውን ጸዋዓና እምበር ብግብርና ኣይኮነን እዚ ክስመረሉ ዝግባእ ነገር እዩ ሰብ ብግብሩ ክጸድቕ ኣይክእልን እዩ ኣሕዋተየ ምክንያቱ ወላ ዝገበርና እንተገበርና ነቲ ክርስቶስ ዝገበሮ ክንገብር ኣይንኽእልና ነገር ግን በቲ ንሱ ዝገበሮ ኢየሱስ ክርስቶስ ዝገበሮ ግና እንታይ ንኸውን ኩላህና ንጸድቕ ከመይ እያ ተጻሕፍቲ ዘላ ብምእማን እዛ ኣርእስቲ እዚኣ ንዛረበላ ዘለና እምነት ዝሓለፈ ሰሙንን ብዛዕባ ብእምነት ዝብል ኣርእስቲ ንዛረብ ነርና ናይ እምነት ወሳንነት ናይ እምነት ሓይሊ ናይ እምነት ጉልበት እንታይ ምዃኑ ኢና ንርኢ ዘለና ስለዚ ሕዋተየ ብግብርና ኣይኮነን እንታይ ደኣ በቲ ካብ እግዚአብሔር ተዋሃበ ብኾሙ ንዓና እተቆርሰ ኢየሱስ ክርስቶስ ብኾሙ ንዓና መከራ ዝረኸበ ኢየሱስ ክርስቶስ በትናቱ መንነት ኢና ክንድሕን ንኽእል ወይ ከዓ ንኸዓ ክንጸድቕ ንኽእል ከንጋጌ እንደገና ኣብቲ ንቲቶስ ክጽሕፈሉ ከለኻ ከምዚ ኢሉ ኣሎ ንሱ ብምሕፃብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እምበር ንሕና ብዝገበርና ግብሪ ጽድቂ ኣይኮነን ንሱ ብምሕፃብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እምበር ንሕና ብዝገበርናዮ ግብሪ ጽድቂ ኣይኮነን ያ ስለዚ እዚ ጌሬ ኢልካ ከይትምክሓው እዚ ጌሬ ኢልካ ከይትምክሕ ሓብቲ ማንም ሰብ ክምክሕ እንተደኣ ኣሎ ኮይኑስ ብኢየሱስ ክርስቶስ ይመካሕ ማንም ሰብ ዝምካሕ እንተደኣ ኣሎ ኮይኑስ ብእግዚአብሔር ኣምላኽ ይመካሕ ምክንያቱ ንሱ እዩ ከጸድቕ ዝኽእል ሰብ بحيلو كصدق يخلوني سب بحيلو نتيناتو مدحان كحلو يخلوني سب بعلو حنت نجر قبريك علوني قال أملاك بلنا زلو بزجبرنا قبر صدقي أيكونن يبلا الله باولوس እንደገና እንደገና ሀንታ ይብላለው ቀጻለ ትምድሃና ሀጽ ቅጽልዩ ሐንሳ ሰምስተወልደ ያዓቢ ሐቀዶ ያዓቢ ኣብቲ ህይወቱኻ ዝገብሮ ብዙሕ ነገራት ኣሎ ቃል ኣምላኽ ካንኻ ከምኡ ዝብለና ዝቕጽል እዩ እቲ ካልኣይ ምድሓና እንታይ እዩ እንተደኣ ኢልና እቲ እንዓይዑ እዩ ዝዕይዕ እዩ ኣሎ ዝኽፈል ዋጋ ኣሎ ንክርስቶስ መስል ቃልስ ኣሎ ምክንያቱ ንክርስቶስ እናመሰልካ ኢኻ ክትነብር ዘለካ እዚ ኻ እንታይ ይበሃል ቅድስና ይበሃል ናይ ቅድስና ህይወት ይበሃል ወይ ካንኻ ምድሓን ነፍስና ይብልዎ ኦኬ ያ ኣብቲ ናይ እንግሊዝኛ ተንብቦንኩም justification ዝብሎ sanctification and then glorification ዝብል ቃል ብሰለስተ ቃላት ገልጾ እቲ ቀዳሚ ምድሓንና justify ንኸውን መንነትና ይፍለጥ ናይ ኣምላኽ ምዃንና ኣብቲ ካልኣይ ካንኻ እንታይ ንገብር ማለት እዩ ዓስፊ ነውሃልል እታ ቀዳመይቲ ወላ ሓንቲ ነገር ኣይንገብረላ ኢና ኣሚንና ንቕበላ ኢና እታ ካልኣይቲ ግና ዓስፊ ንረክብ ፀሚየ ነይረ ኣስተኻኒ ዓደቐ ነይረ ከደንካኒ ሓሚመ በፅሓካኒ ተኣሲረ ኣፍትሐካኒ ኣታ ናይ ኣቦይ ብሩኽ ዘብል ነገር ተኣሉ ኮይኑ ኣብዚ ካልኣይ ናይ ጉዕዞና ንረኽቦ ዓስፊ እዩ ጴጥሮስ ከምዚ ኢሉ ኣብ ቀዳማይ ጴጥሮስ ነዚ ከይረኣኹምዎ እተፍቅርዎ ሕጂ እውን ከይረኣኹምዎ ብኡ ተኣምኑ ዘለኹም ነቲ መደምደምታ እምነትኩም ንሱ ምድሓን ነፍሳትኩም ኢሉ ኣሎ ምስ ረኸብኩምዎ ብዘይነገርን ክቡርን ሓጎስ ኢኹም እምበረ ሰብ ካብ ሰለስተ ነገር ዝቆመ ምዃኑ ክንርዳእ ይግባእ መጀመርያ ሰብ መንፈስ ኣለዎ ነፍሲ ኣለዎ ስጋ ኣለዎ እዚ ከይንጋጌ ቃል ኣምላኽ ይኮም ዝብለና ኣርእስተ ንሱ ስለዘይኮነ ብዛዕባ ብዙሕ ይዛረብኒ እቲ መጀመርያ ንእግዚአብሔር ኣምላኽ ንኢየሱስ ክርስቶስ ኣሚኑ ክቕበል ከሎ እንታይ ይድሕን እንታይ ደኣ ኢልና መንፈሱ ይድሕን ምክንያቱ
መንፈስ ምስድሓነ ሮሜ እንታይ ይብለና እቲ መንፈስ አምላኽ ምስ መንፈስና ኮይኑ ይብለና እቲ መንፈስ አምላኽ ምስ መንፈስና ኮይኑ ውሉድ ምዃንና እንታይ ገብር ይምስክረልና ይብለና ሮሜ 8:14 ተራእሪናዮ እቲ መንፈስ አምላኽ እንታይ እዩ ምስ መንፈስና ኮይኑ ውሉዳት ምዃንና ይምስክረልና ኦኬ ስለዚ ነቲ በአዳም ዝሞተ ካብ እግዚአብሔር ተፈለየ መንፈስ ታይገብሮ ማለት እዩ መንፈስ ቅዱስ መጽኡ ታይገብሮ ምስ አምላኽ ከምንራኸብ ካልእ ሂቦት ሂቦ አምላኽ ባረኽ ስለዚ መንፈስ አምላኽ ምስ አተወ ኣብ ህይወትና እንታኸውን ምስ አምላኽ ንራኸብ ኣቲ ሰበይቲ ድሕር ደጊም ንሕና ኣብ ኢየሩሳሌም ንሶም ካብ ዝገቦ ተምልኹ መንፈስ ግና ኣብ ሰማያት ኢና ንምልኽ ዝብል ቃል አምላኽ ኣሎ ኣብ ወንጌል ዮሐንስ 4 ምዕራፍ ስለዚ ምድሓን ነፍሳትኩም ይብላ ኣሎ ጴጥሮስ መደምደምና እምነትኩም ንሱ ድማ እንታይ ምድሓን ነፍስኹም ዝብል ቃል ኣሎ ቀዳማይ መጀመርያ ምድሓን መንፈስና ነይሩ ካልኣይ ምድሓን ነፍስና ይብላ ኣሎ ኣብ መወዳእታኻ ምድሓን ስጋና ክኸውን እዩ ኣምላኽ ባረኽ ስለዚ እቲ ናይ መወዳእታ ትምህርትና ንሪኦ ዘለና ናይ ሎሚ ትምህርትና እንታይ ማለት እዩ ናይዚ ኩሉ ውፅኢት እዩ ማለት እዩ እቲ ተዳለወ ምድሓን መወዳእታ ዝብለና ዘሎ ናይዚ ኩሉ ናይ ሰለስተ ውፅኢት ዝኾነሉ እዋን እዩ ኣምላኽ ባረኽ መደምደምና እምነትኩም ንሱ ድማ ምድሓን ነፍሳትኩም ምስ ረኸብኩሞ ብዘይንገርን ክቡርን ሓጎስ ተሕጐሱ ኢኹም ኣምላኽ ባረኽ ነዚ መዓስ ከይረኣኹሞ ተፍቅሮ ዘለኹም ጴጥሮስ ርእዩ ስዒቦን ኢየሱስ ክርስቶስ ምስ ኢየሱስ ክርስቶስ በሊዕ እዩ ምስ ኢየሱስ ክርስቶስ ሰቲ እዩ ሓለፋ ኩሉ ኩና ኢየሱስ ክርስቶስ ክኸብር ከሎ ኣብቲ ገቦ ምስ ደየቡ ክብሪ ኢየሱስ ክርስቶስ ርእዩ ኢየሱስ ብኩሉ ነገር ርእይዎ እዩ መይቱ ክስሱ ከሎ ርእይዎ እዩ ክሞት ከሎ ርእይዎ እዩ ክስሱ ከሎኻ ርእይዎ እዩ ተስዩኻ ርእይዎ እዩ ንጴጥሮስ ዝፀገም ዘይብለን እዚኦም ግና ከይረኣዩ ከምቲ ቶማስ ተባሃለሉ እቶም ከይረኣዩ ዝኣምኑ ብፁዓን እዮም ዝበሎ ጎይታ ኢየሱስ ክርስቶስ ንኸምኦም ዝዛረብ ዘሎ ጴጥሮስ ኣብዚ ነዚ ከይረኣኹሞ ተፍቅርዎ ሕጂ እውን ከይረኣኹሞ ብኡ ተኣምኑ ዘለኹም ነቲ መደምደምታ እምነትኩም ንሱ ድማ ምድሓን ነፍሳትኩም ይብላ ኣሎ ከይረኣኹም ተፍቅርዎ ከይረኣኹም ተኣምንዎ መደምደምታ እንታይ እምነትኩም ምድሓን ነፍሳትኩም ምስ ረኸብኩሞ ብዘይ ነገር ሓጎስ ተሕጐስኩም ስለዚ ደረጃ ኣሎ ማለት እዩ ኣምላኽ ሰላም በዓሉኻ ይብል ቀዳማይ ተሰሎንቄ ጳውሎስ ኣምላኽ ሰላም በዓሉኻ ንኹለንተናኹም ይቀድሶ በቲ ምጽኣት ኢየሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ራእዩሞ መንፈስኩምን ነፍስኹምን ስጋኹምን ሰለስቲኡ ብዘይ መንቅብ ክርከብ ይተዓለም ነቲ ሓደ ካብቲ ሓደ ፈሊኻ ክትሪኦ ትኽእልኻ ኣምላኽ ሰላም ኣምላኽ ባረኽ ኣምላኽ ሰላም እንታይ ኢሉ በዓሉ ንኹለንተናኹም እንታይ ገብሮ ይቀድሶ ኣሜን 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 ንበል ኩልሃና ኣሜን ዶ ኣሜን ምክንያቱ ንምስለኩም ኣምላኽ እንተዘይቀዲስዎ ኣምላኽ እንተዘይፈልይዎ ወላ ሓደ ሰብ ክእለ ዘሎ የለን ስለዚ እግዚኣብሔር ኣምላኽ ባረኽ እዚ ንሕና ዕድል ዘለና ህዝቢ ኢና በቲ ምጽኣት ኢየሱስ ክርስቶስ ግና እንታይ ኢሉ ኢየሱስ ክርስቶስ ክመጽእ ከሎ ኣብቲ መወዳእታ ክኸውን ከሎ ግና እንታይ ኢሉ ብዘሎ እንታይ መንፈስኩም ነፍስኹም ስጋኹም ብዘይ መንቅብ ክርከብ ይተሓሎ መንፈስና በኹር ምድሓና እዩ ንነፍስና ጉዳይ ካንኻ እቲ ምቕዳስና እዩ ወይ ከዓ እቲ ንዓስቢ ኢልና ንዓዮ ንሓልፎ ኩሉ መግደራራት እዩ ድሓር ስጋና ግና መወዳእታ ናይዚ ኩሉ እንታይ ድምር ክብሪ እዩ ከምኡ እንደገና ንፊልጵ ከምዚ ይብል ሐዋርያ ጳውሎስ ደጊም ኣቱም ፍቕራተይ እቲ ምእንቲ ጽቡቕ ፍቓዱ ኢሉ ኣባኻትኩም ድሌትን ግብርን ዝገብርስ ኣምላኽ እሞ ከየለኹ ግዳ እቲ ዝበዝሕ እምበር ከለኹ ጥራይ ዘይኮነስ ከምቲ ኩሉ ሰዓት እተኣዘዝኩሞ ብፍርሓትን ረዓድን ንምድሓንኩም ተግበሩ ፈጽሙ ብፍርሓትን ረዓድን ተግበሩ ንምድሓንኩም ፈጽሙ ሸለል ክበሃል ዝብሃል ነገር ያ ኣነ ከም ድላየ ዝብሃል ነገር የለና ኣብዚ ኣነ ከም ድላየ ደርፊ ጥራይ እዩ ኣነ ከም ድላየ ደርፊ እዩ ክርስትና ሃዲኻ ትመላለሰሉ ህይወት እዩ ኣምላኽ ባረኽ
بفرحاتن برعدن نمدحانكم تكبروا فتصموا كم دليك حواتي أنا بتعمل هذا كم دلت هالله حتى موداتها هيفلتكم من الزبالة سوات هالله أجانا أنت بس متخاوتينا كم زدي قبرنا كم زدي هيفلتكم مني واو كم تخلي هاللويا يسوع هاللويا أكتبت أن حكاس هيفلتك كان كلك أملاكنا is not right أملاخ وش تخاري تفلت أملاخي أملاخ بوشتي زمن أملاخي بزي دقي حلولو تلو تقبر دانكيرا ويكا ساعة يكونن أملاخ بوشتخا بزلو نجر بوي منياتو أملاخنا أملاخ وش تزرقي سلتخونه بمنفس نقول نجر كرداز خل أملاخ سلتخونه عوشت نجرنا زلوا نوشت من الناس نايو يا كم زين دقيقة كم زين حلولو يكونن منقص أملاخ حواتي كم يقولنا الأملاخ نحن خلوا يخلنا نزي بفرحات رعدين مدحانكم تكبروا فتسموا فيليب يكلت 10 تخلته أو قدامي يقولون ده خمسة بلالو تبان كطفية مسؤالتهم ما سؤالتهم كفرسية زبل صحفي يمو قال مسكال لتهم تقفوا عشنتي نعانا ندحن نمن نعانا ندحن جنا حيل أملاخيو نزل حنا يكون نزل دلو ندحن وياها كسع مودة تقدر لك أملاخ بارا كسع مودة سلز جمر كاي خونن سلز ودا خايي أقداس قداي نعانا ندحن جنان تايو حيل أملاخ يا أملاخ بارا حيل أملاخ بيتي بارا نعنا ندحن جنان تايو حيل أملاخ يو يسوع كريستوس سمو يخبر ስለዚህ ገለገለ ጥቅሳት አለ ቁርብ ንዓይ ተሸግረን ዝበረ ንዓኻትኩም ምናልባት እውን ክኸውን ክእል እዩ እዚ ኣብዚ ተገብረ ነገር እዩ እንታይ ብል ጳውሎስ ካብ ከላይ ቆሮንቶስ 3:15 ቀዳማይ ቆሮንቶስ 3:15 ዘይዑ እንተነደደ ግና ዓስቡ ክስእን እዩ ንርእሱ ግና ክድሕን እዩ ግና ከም ተሓዊ ሓሊፉ ዝድሓነ እዩ ዝብል ዘሎ ናይ ዓስቢ ጉዳይ እዩ ኣብቲ መንግስቲ ኣምላኽ ናይ ምእታው ጉዳይ ኣይኮነን ኣብዚ እዩ ካብታ በኹሪ ምድሓን ክሳዕዛ ናይ መወዳእታ ምድሓን ኣብ መንጎ ዘሎ እትክቦ በረኸት ኣሎ ዓስቢ እዩ ዓስቢ እዚ ብኸምኡ ነፃ ህያብ ኣሎ ኣምላኽ ባረኽ ሃሌሉያ ጌታ ይባረኽ እሱ እንታይ እዩ መሰል ውልድነት እዩ ረኺብና ያለና ጌታ ይባረኽ ንሶም ዝረኸብኩሞ ሎሚ ነዚ ረኸብኩሞ እንትን ኣለኹም ኮንኩም ኢየሱስ ክርስቶስ ይፅዋዕ ኣሎ ሎሚ ኢየሱስ ክርስቶስ ንስኻ ኢኻ ኣምላኺ ንስኻ ኢኻ ጌታዬ ንስኻ ኢኻ ገዛኤ ንዓኻ ይነብር ሓጢአተይ ዘበለ ኩሉ ይናሳሕ ዝገበርኮ በደል ኩሉ ወኣምላኽ ይቕረበለለይ በዓሉ ዘይምማነይ ንዓኻ ክሳዕ ሎሚ ንዓኻ ዘይምስዓበይ ኢየሱስ ክርስቶስ ሓጢአትን በደልን እሞ ይቕረበለለይ ኢሉ ተነሲሑ ሎሚ ጌታን ኣምላኽን ገብረካ ገዛኢ ህይወተይ ገብረካ ዝበለ ጥራሕ እዩ እዚ ዕድል ዝረኽቡ እዚ መሰል እዩ ንስታንቲ ከምዚ በቃ ጣዕ ነገር ግን ዓስቢ ግና ዝፍተሽ እዩ ዳሕራይ ዓዋተይ ኮንፊዝ ዝገብረካ እዩ ከምዚ ኣብ ቤተክርስትያንና ኩላህና ሰዳው ከፊልና ሕውሱ ስለ ዝበልና ኖ ኣብ ቤት እግዚኣብሔር ኣምላኽ ከምዃንና ፅቡቕ ነገር እንተኾነ ክንሱ እኳ ግናኸ ኣብ ኢየሱስ ክርስቶስ ግና ሰብ ካብ ሰብ ይፍለ ክብሪ ካብ ክብሪ ይፍለ ይብለና ቃል ኣምላኽ ኮከብ ካብ ኮከብ ይፍለ ይብለና ዓስቢ ኣሎ أنا باولوسن أنا بعدهم كوناي بلين يعني أمو دراز خون مرحان تايو نسوت راعي يكونن يبل باولوس ندقنا نحن بخورنة منفس زلناون بخورنة منفس زلناون مثل ولنتنا مالت مرحان سجانا نتصبنا بوشتنا أنت قبرالنا نسكور علنا يبل أبرومي شمونت 23 نحن أنتي بخورنت منفس زلنا ريكم دحار تمثلوا للتنا مالت تشعو مرحنا دحار سوي بزعو زارة زلو نتصبنا أنتي قبرالنا نسكور علنا
እንደገና አብ ሮሜ 8:30 እንታይ ብላል ነቶም ቀደም ዝመደቦም ንዓቶም ካጸውዖም ነቶም ጸውዖም ንዓቶም ድማ አጽደቆም ነቶም ዘጽደቆም ንዓቶም እንተግበሮም አክበሮም ይለና እንደገና አብ ሮሜ 10:11 ከም ዝብለና ምድሓን ካብቲ ዝኣመናሉ ግዜ ሕጂ ኣዝዩ ናባና ቀሪቡ ኣሎ እሞ ሕጂ ካብ ድካስ እትበራበረሉ ግዜ ከም ዝበፅሐ ነዛ ዘመን ፍለጥዋ አሜን ኢየሱስ ክርስቶስ ክምለስ እዩ አሜን ዶ ኣሕዋተይ ኢየሱስ ክርስቶስ ተኸውኒ ክምለስ እዩ ሃሌሉያ ኢየሱስ ክርስቶስ ክምለስ እዩ እዋን ምትእኻብ ክኸውን እዩ ኣሕዋተይ أنا نو بتعمي كذبلن أنا كم زين زهنك فيجوالايز قبر فتو كم زي مرأي وكا ناتي توهو تحارب أتا كم ينحوز زي خواني يرأيكم دلو كنت أخاخ بنا مرحان كابت زعمنا لك زي حج أزين أمنا قريب لهم حج كابت كاس تبرابر لك زي كم بس حي نذا زمن تكبروا فلا توا علامات مرحنا انتايلنا عصبي وكانها هي بنوهاب له غزي التي زوهاب هي محقني الله محقني خانتايو ولد مخانيو ملها بارخ قلت يسوع كريستوس سمو يخبر سمو يخبر قويتا هاليلويا سلازيك سحاجز بالكو حترا بلك زاربلو انتاي زبلنا زلو استدالو مدحان الله اذا استدالو مدحان كا زحلو مدحان يو كحلو الله وبلنا الله على املاح كما يجرو زحلو انت رايلنايو سب امنتو املاك بحيلو يردانا دلو تسفا قبر زي ازي مدحنا كسامود داتا كدال كحلو غبويو كما يجري زحلو انت رايلنايو እግዚአብሔር بحيلو سبكا بامنتو እግዚአብሔር نسب كفقادو وصاي بزخون ነገር ወልሓንቲ ነገር አያገድዶኒ እግዚአብሔር كفقادو نسب ካብቲ ዝሃቦ ዓቢ ሕያብ እንታይ ራይልና እንታዩ ፍቃዲ ስለዚ ብፍቃዱ ሰብ እግዚአብሔር አምላክ አሚኑ እቲ ምድሓኑ እንተገብር ይሕለወሉ ብለና አለ አምላክ ጴጥሮስ ብዛዕባ እዚ ምሕላውን ምንታይ አለ እንተ ራይልና هو ሰብ ዓቕሚ ስለ ዘይብሉ ሰብ እንድሕር ክምለስ ይኽእል እዩ አሚኑስ እንደገና እንድሕር ክምለስ ይኽእል ብዝብል ሓሳብ ተዘራሪብና ኣለና ነዊሕ አርእስቲ ንእሱ ዝኸኣለ ብዙሕ ዘመን ሰባት ተኸራኸረሉ እዩ ኣገዳሲ ይኹነ ግን ቃል አምላክ ዳ እምበሪ ሰባት ዝብልዎ ግና ኣይኮነን እወ ሰብ ዶ ምድሓኑ ከጥፍእ ይኽእል ዝብል ሰብ ኣሎ ብምርጭው ከጥፍእ ይኽእል ቃል አምላክ ከም ዝብለና ዘሎ ፈትዩ እዩ ዝብለና ዘሎ ያ ነገር ግን ካብ ምድሓኑ ግና ማንም ክፈልዮ ኣይክእልን ካብ እግዚአብሔር አምላክ እንተ አሚኑ ጥራሕ እዩ አያምን እንተይሉ ግና አያምንን በመጀመሪያው በእምነት መጽዩ ዳሕራይውን በእምነት ይኽነብር እቲ መጀመሪያ ዝመጸሉ እምነት አያምን እንተይሉ ፋሒሉ ስለዚ በዚ ከነብል ግባናዮ ምእማንና አምላክ ኩሉ ግዜ ጽኑዕ ክኸውን ከም ዘለዎ ርኢና ኣለና ብሓቂ ኣብ እግዚአብሔር ኩሉ ነገር ጽቡቕ እዩ አምላክ እሙን እዩ ዝገድፍ አምላክ ዝንጥና አምላክ አይኮነን አምላክና ስለዚ ንእግዚአብሔር አምላክ የመስግኖ ንጸልይ ጎይታ ሰማይን ምድርን ቃልካ ግልጽ እዩ ምንም ዋቤ ዘደናግር ነገር የብሉን ሰብ ከም ዝደለዮ ገይሩን ክትርጉሙ አይከልን እዩ ተጻሒፉሉ እሞ ከም ተተባሃለ ኢና ክንነብረሉ ዘለና ምንባሩ ስለዘይ ከኣልና ጥራሕ ንሕና ከምቲ ንዓና ዝጥዕመና ጌርና መጽሓፍ ቅዱስ እንደገና ክንጽሕፎ ኣይንኽእልና ነገር ግን አምላክ ነቲ ተጻሓፈ ንቐበሎ እሞ ዓቕሙን እንተዘይብልና ነቲ ዓቕሙ ዘለዎ አምላክ ንጽበዮ ንዓኻ አምላክ ንጽበየ ኣብቲ ዘይንኽእሎ ነገር ኩሉ ንዓኻ ንጽበየ ኣብቲ ንኽእሎ ንዓኻ ንጽበየ እግዚአብሔር አምላክ ምክንያቱ
نسخة أخا زي تجاجي نسخة أخا أمون نسخة أخا عم زلكا نسخة أخا حل زلكا እግዚአብሔር አምላኬ ሎሚ ዝቃልካ በኢየሱስ ክርስቶስም ብንጹር ተሰሚዑ ኸውን ጽልያለሁ እግዚአብሔር አባዬ አነ ስለዛረብኩ ዘይኮነስ ወአምላኽ ሰባት ብውሽጦም ዝረትዖም ንዓኸን አምላኽ እግዚአብሔር አምላኬ እነሆ ዝርድኡሉ መንገዲ ንስኻ እግዚአብሔር አምላኽ ኣብ ውሽጦም ስለተቐምጥ የመስክነካ ኣለሁ ጌታ አባዬ ነዚ ናይ መወዳእታ ምድሓን ነፍሲ ወከፍና ተዓዲምና ኣለና እሞ بأمنة جنا وأملاخ يحلوا لنا الله لذي እግዚአብሔር አባዬ እምነትና አጽንዕ ኃይልሃ በና ህዝብኻ ይባረኽ እንደገና ከነከብካ ዕድልሃ በና አምላኼ ምእካብና ይጥዑም ስለዚህ ጊዜ ዝውን ጽልያለሁ እግዚአብሔር አምላኼ ወአምላኽ ስለዚህ ለምርና ጊዜ ሁሉ ተባረኽ ክብሩ ሁሉ ንዓኻ ይኹን በኢየሱስ ክርስቶስ ስም አሜን